ሰላም ሰላም ክቡራት ተኸታተልቲ፣ ሕጂ ኸኣ ከም መቐጸልታ ናይቲ ትምህርቲ ምዝዋር መኪና ማለት እዩ፣ ሓደ ኣርእስቲ ክንርኢ ኢና። ሎማዓንቲ ንሪኦ ኣርእስቲ ኸኣ ሪስሳይሰን ወይ ከኣ ናይ ምልክታት ናይ ናበይ ናይ ኣንፈት ማለት ኣንፈት ምልክታት ንዖም ርኢኻስ እንታይ ከም ትገብር ዝሕብሩኻ ማለት እዩ። ሪሽቱምሳይሰን ወይ ሪስሳይሰን ይበሃል ማለት እዩ። ዳይሬክሽን ሲምቦል፣ ናበይ ገጽካ ከም ትኸይድ ዝሕብሩኻ ምልክታት ክንርኢ ኢና ማለት እዩ፣ ወይ ታቤላታት፣ ኣንፈታዊ ታቤላታት ማለት እዩ ብትግርኛ። ቅድሚኡ ግን እቲ ሕቶ መታት ጽቡቅ ገይሩ ክረኣየኩም እቲ ሞባይል ማለት እዩ ፉል ስክሪን ጌርኩም ረኣይዎ ነቲ ቪድዮ። መታን እቲ ሕቶ ጽቡቅ ገይሩ ክንበበልኩም ማለት እዩ። ነቶም ሳብስክራይብ፣ ሼር፣ ላይክ ትገብሩ ዘለኹም ከዓ ብጣዕሚ የመስግነኩም ማለት እዩ። ዳንክሽን። ሕጂ ንቐጽል። ኦኬ፣ ሓደ፣ Was bedeutet diese Verkehrszeichen? እዚ ምልክት እዚ እንታይ ትርጉሙ ብለና ኣሎ፣ ንሪኦ ኢና። እዚ ቅድሚ ሕጂ እውን ርኢና ንፈልጥ ኢና ማለት እዩ። እዚ እንታይ ምልክቱ? ሓደ፣ ክራፍትፋርስትራሰ። ክራፍትፋርስትራሰ ማለት ካብ ሓደ ዓዲ ናብ ሓደ ዓዲ ዝኸይድ ማለት፣ ኣውቶባን ኣይኮነን፣ ቡንደሽትራሰ እውን ኣይኮነን። ኖርማል ካብ ሓደ ገጠር ናብ ሓደ ገጠር ዝኸይድ ዓዲ ማለት እዩ። ካብ ሓደ ገጠር ዓዲ ናብ ሓደ ገጠር ዓዲ ዝበዝሕ ግዜ ኣብ ከምኡ ንረኽቦ ክራፍትፋርስትራሰ ይበሃል ማለት እዩ። ካልኣይቲ፣ Parkverbot außerhalb geschlossener Ortschaften auf der Fahrbahn። እዚ ኸ ካብቲ ዓዲ ወፃኢ ማለት ካብቲ ከተማ ወፃኢ ፓርክ ምግባር መኪና ኣይፍቀድን ይብለና ኣሎ። ኣብዚ ምልክት እዚ እንተሪእና ማለት እዩ። ሳልሳይ፣ ፎርፋርትስትራሰ፣ እዚ እቲ መልሲ ማለት እዩ። ስለዚ ፎርፋርትስትራሰን እንደገና ኸ ካብ ከተማ ወይ ካብቲ ዓዲ ወፃኢ ፓርክ ምግባር ኣብ ፎርፋርትስትራሰ ኣይፍቀድን እዩ። እዚ ምልክት እዚ ተሪእና ማለት እዩ። ክልቲአን እተን መልሲ እየን። ኦኬ። Worauf weist dieses Verkehrszeichen hin? እዚ ምልክት እዚ ኸ ናይ ምንታይ እዩ ብለና ኣሎ ማለት እዩ። እዚ ምልክት እዚ ተሪኢኻስ እንታይ ትርጉሙ? ኦኬ። Auf eine Autogas-Tankstelle። ናይ ጋዝ ታንክሽተለ እዩ ብለና ኣሎ። ናይ መካይን ጋዝ ንመልኣሉ ነዳዲ ማለት እዩ። ኤርድጋዝ-ታንክሽተለ ከዓ እዚ እውን ጋዝ እዩ፣ ግን ካብ ኤርድጋዝ ናይ ትሕቲ መሬት ጋዝ ታንክሽተለ ብለና ኣሎ። ሳልሰይቲ፣ ቫሰርሽቶፍ-ታንክሽተለ፣ እዚ ኸዓ ሃይድሮጅን ማለት እዩ። ስለዚ እታ መልሲ ቫሰርሽቶፍ-ታንክሽተለ እያ ማለት እዩ። እታ መልሲ ናይዛ ምልክት እዚኣ፣ እዚኣ እንተሪእና ኩሉ ግዜ ቫሰርሽቶፍ-ታንክሽተለ ማለት እዩ። ኦኬ። Worauf weist dieses Verkehrszeichen hin? እዚ ምልክት እዚ ኸ እንታይ ትርጉሙ? እዚ ተሪእና፣ እዚ ኸ ርዱእ እዩ ማለት እዩ። ከምዚ ተሪእና ናይዘን ሕጂ ዝስርሓ ዘለዋ መካይን ኤሌክትሮ ኣውቶ መምልኢ ታንክሽተለ ማለት እዩ። ንርኣዮ እቲ ሕቶታት። Auf einer Ladestation für Elektrofahrzeuge። መምልኢ ናይ ኤሌክትሮ ኣውቶ ብለና ኣሎ፣ ብኤሌክትሪክ ዝሰርሓ መካይን ማለት እዩ። ቅንዕቲ ላሳ እያ እታ መልሲ። ካልኣይቲ፣ auf die Möglichkeit zum Aufladen von Mobiltelefonen። እዛ ምልክት ተሪእናስ ሞባይልና ባትሪ ክንመልኣ ንኽእል ኢና ብለና ኣሎ፣ ኣይኮነን ማለት እዩ። ሳልሰይቲ፣ auf Explosionsgefahr an einer Tankstelle durch Elektrogeräte። እዚ ኸዓ ናይ ምብራዕ ሓደጋታት ከም ዘሎ የርእየና ኣብ ሓደ ታንክሽተለ ብዝኾነ ኤሌክትሮኒካዊ ነገር ማለት፣ ብዝኾነ ኤሌክትሮኒካዊ ነገር ናይ ምቅጻል ሓደጋ ምልክት ይብለና ኣሎ፣ ኣይኮነን ማለት እዩ። ስለዚ እታ ቀዳመይቲ እያ እታ መልሲ። Worauf weist die Zahl 26 in diesem Verkehrszeichen hin? እቲ ቁጽሪ ኣብዚ ንሪኦ ዘለና እቲ 26 ናይ ምንታይ ምልክት ይብለና ኣሎ? እታ ቁጽሪ 26 ተጻሒፋ ዘላስ ናይ ምንታይ ምልክት ይብለና ኣሎ? ኣብ ሓደ ኣውቶባን እዩ ማለት እዩ። Auf die A26፣ እዚ ኸ ኣብቲ ኣውቶባን ቁጽሪ 26 ኣለና ብለና ኣሎ። ካልኣይቲ፣ auf die Autobahnausfahrt Nummer 26፣ ናይቲ ኣውቶባን መውፅኢ ኮይኑ ቁፅሪ ከዓ ቁፅሪ 26 ማለት እዩ። መውፅኢ ናይቲ ኣውቶባን ቁፅሪ 26 ብለና ኣሎ። ንሳ እታ መልሲ ልክዕ ማለት እዩ። ሳልሰይቲ፣ auf die Entfernung von der Ausfahrt bis Düsseldorf Benrath። ናብዚ ዲሰልዶርፍ ቤናርዝ ዝበሃል 26 ኪሎ ሜትር ወይ ገለ ርሕቀት ናብኡ ይሕብረና ኣሎ ብለና ኣሎ ማለት ጌጋ እዩ ማለት። ስለዚ እዚ መውፅኢ ናይቲ ኣውቶባን ቁፅሪ 26 እዩ ማለት እዩ። ኦኬ። Worauf weist dieses Verkehrszeichen hin? እዚ እኳ ርዱእ እዩ፣ ምክንያቱ ዝበዝሐ ሰብ ፈልጦ እዩ ማለት እዩ። እዚ እንታይ ምልክቱ? Auf einer Kreuzung፣ ኣብ ሓደ መስቀላዊ መንገዲ ማለት እዩ ኣለና። Auf einer Erste-Hilfe-Station፣ ናይ ቀዳማይ ረድኤት መደበር ማለት እዩ። ሰዓተ መልሲ። Auf einer Gefahrstelle፣ ኣብ ናይ ሓደጋ ቦታ ኣለና ብለና። ሳልሳይ ጌጋ ማለት እዩ። ስለዚ auf einer Erste-Hilfe-Station እያ እታ መልሲ። ኦኬ። Worauf weist dieses Verkehrszeichen hin? እዚ ኸ እንታይ ምልክት እዩ? ናይ ሎማዓንቲ ኩሉ ምልክታት እዩ ዝበዝሐ ሎሚ ንሪኦ፣ ናይ ኩሉ ናይ ኣንፈት ምልክታት እዩ ማለት እዩ። ስለዚ እዚ ምልክት እዚ እንተሪእና እንታይ ማለት እዩ? እዚ እንተሪእና ኣውቶባን ማለት እዩ። ናይ ኣውቶባን ምልክት እዚ። Auf das Ende der Autobahn፣ መወዳእታ ኣውቶባን ይብለና ኣሎ፣ ኣይኮነን። Auf den Anfang einer Autobahn፣ እዚ መጀመርያ ናይ ኣውቶባን እዩ። ጽቡቕ ኣላ እዛ ካልኣይቲ። Auf den Anfang einer Kraftfahrstraße፣ ናይ ሓደ Kraftfahrstraße መጀመሪ እውን ኣይኮነን ማለት እዩ። ስለዚ እታ ማእኸለይቲ እያ እታ መልሲ ዘላ። መጀመሪ ናይ ኣውቶባን እዩ ማለት እዩ። ኣውቶባን ከም ዘሎ ሕብረካ ኣሎ። ኦኬ። Worauf weist dieses Verkehrszeichen hin? እዛ ምልክት እዚኣ ኸ እንታይ ትሕብረና? ወይ እንታይ ምልክታ? ሓደ auf einem Parkplatz mit Anschluss an öffentliche Verkehrsmittel. Parken plus Reisen። ሓደ ፓርክ ፕላስ ኮይኑ ግን ናብ ታሽም ዘራኽበካ ማለት እዩ። ንኣብነት ኣብ ባንሆፍ ወይ ኣብ እንዳ ኣውቶቡስ öffentliche ህዝባዊ መጓዓዝያ ዝርከቦ ኣብኡ ዘሎ ፓርኪን ይብለና ኣሎ። ፓርክ ፕላስ ናይ ፓርኪን መግበር ቦታ። Parken plus Reisen፣ ብእንግሊሽ ፓርክ ፕላስ ራይድ ይበሃል ማለት እዩ። እሳ እያ እታ መልሲ። ካልኣይቲ auf einer Tankstelle mit Waschanlage, Pflegen plus Reinigen። ኣብ ሓደ ታንክስቴለ ወይ ነዳዲ መምልኢ ቦታ መሕፀቢ ማለት እዩ። መሕፀቢ መካይን ይብለና ኣሎ። Pflegen plus Reinigen ኣይኮነን ማለት እዩ፣ ጌጋ እዩ። እዚ ምልክት እዚ ናቱ ኣይኮነን። ሳልሰይቲ auf einem Fahrzeugverleih mit Reparaturwerkstatt, Pannenservice plus Reparatur። ኣብ ሓደ መካይን ዘካርየካ ምስ ዘዐርዮ ጋራጅ ዘለዎ ማለት እዩ፣ መዐረዪ ጋራጅ ዘለዎ። Pannenservice plus Reparatur፣ ከምዚ ሃንደበታዊ ሓደጋ ምስ ዘጋጠመካ ዘዐርን መዐረዪ ማለት እዩ። Pannenservice ከምዚ ሃንደበታዊ ፀገማት ምስ ዘጋጥመካ ኣገልግሎት ዝህበካ ብለና ኣሎ። እታ መልሲ እታ ቀዳመይቲ እያ። Parken plus Reisen ወይ ከዓ ፓርክ ፕላስ ራይድ ይበሃል ማለት እዩ። ኦኬ። Worauf weist dieses Verkehrszeichen hin? እዚ ኸ እንታይ ምልክቱ? እዚ እንተሪእና እንታይ ምልክቱ? እዚ ምልክት እዚ ምስ ርኢ እንታይ ክንገብር ኣለና ወይ እንታይ ምልክቱ ማለት እዩ? Auf das Ende eines Fußgängerbereiches፣ መወዳእታ ናይ ሓደ ብእግሪ ዝጓዓዙ ሰባት ማለት እዩ። ብእግሪ ዝጓዓዙ ሰባት እቲ ቦታ ማለት እዩ። እቲ ቦታስ ብእግሪ ዝጓዓዙ ሰባት መወዳእታ ይብለና ኣሎ። Auf das Ende eines Fußgängerbereiches፣ ናይ ተጓዓዝቲ እግሪ ቦታ ዝጓዓዝሉ መወዳእታ። ካልኣይቲ eines Verkehrsberuhigungsbereiches፣ እዚ ኸዓ ከምዚ Beruhigungsbereich ዝበሃል ከምዚ ብዙሕ ሰብ ዝንቀሳቐሰሉ ወይ ቆልዑት ዝፃወትሉ ቦታታት ማለት እዩ። ኣብኡ ብጣዕሚ ቀስ ኢልካ ኢኻ ትኸይድ፣ ትሕቲ 10 ኪሎ ሜትር ኣብ ሰዓት ማለት እዩ። ምክንያቱ ብዙሕ ሰብ ኣሎ፣ ቆልዑ ኣሎ፣ ብጣዕሚ ጨቕጨቕ ዝበለ ገዛውቲ ማለት እዩ። ዝበዝሕ ግዜ ኣብ ማእኸል ከተማ ማለት እዩ። ኣብ ማእኸል ከተማ Verkehrsberuhigungsbereich ይበሃል ማለት እዩ። ናይ ተሽከርከርቲ ርግእ ዝበለ ቦታታት ማለት እዩ። ሳልሰይቲ eines Spielplatzes፣ መወዳእታ ናይ ሓደ መፃወቲ ቦታ ብለና ኣሎ። ስለዚ እታ መልሲ መወዳእታ ናይ ሓደ ርጉእ Bereich ማለት እዩ። ካብ Verkehr እዛ ማእኸለይቲ ዘላ እያ። ትሽዓተ፣ Worauf weist dieses Verkehrszeichen hin? እዚ ምልክት እዚ ምስ ረኣኻ እንታይ ምልክቱ ወይ እንታይ እዩ ትርጉሙ ብለና ኣሎ። CNG ተፃሒፉ ኣሎ። Auf einer Autogastankstelle፣ ናይ ጋዝ ታንክስቴለ ብለና ኣሎ። ናይ Wasserstofftankstelle፣ ናይ ሃይድሮጅን ታንክስቴለ ርኢናያ ነርና፣ እዚኣ ኣይኮነን ማለት እዩ። Erdgastankstelle ብለና ኣሎ። ናይ ሓደ Erdgas ታንክ። ስለዚ እታ መልሲ ቀዳመይቲ Autogastankstelle ብለና ኣሎ፣ ናይ ሓደ ጋዝ ዝምልኣሉ Tankstelle ማለት እዩ። ካልኣይቲ Wasserstoff-Hydrogen-Tankstelle ማለት እዩ፣ ዓንተወይ ርኢና ነርና። እታ ሳልሰይቲ ከዓ Erdgastankstelle፣ ባህርያዊ ጋዝ ዘለዎ Tankstelle ማለት ብለና ኣሎ። ስለዚ እታ መልሲ እዛ Erdgastankstelle እያ፣ ናቹራል ጋዝ ማለት እዩ። ኦኬ፣ 10፣ Was ist hier beim Parken zu beachten? ኣብዚ ኸ ፓርኪንግ ትገብር ከለኻ እንታይ ክተስተውዕል ኣለና ይብለና ኣሎ። ፓርኪንግ እዩ ግን mit Parkschein፣ ብወረቐት ከፊልካ ኢኻ ፓርኪንግ ትገብር ማለት እዩ። Parkschein ማለት እታ ፓርኪንግ ትገብር ከለኻ ወረቐት ካብቲ ማሽን ተውፅኣ ማለት፣ ካብቲ ፓርኪንግ ማሽን ኣውቶማት ማለት እዩ። ካብቲ ትገዝኣሉ ሓንቲ ማሽን ኣላ፣ ካብኡ ትገዝእ ገንዘብ ትህባ ማለት እዩ። ልክዕ ከምዚ ናይ ቲኬት ንገዝኣሉ ኣብ Bahnhof ዘሎ ማለት እዩ። Parkschein und Parkscheibe sind gleichgestellt ይብለና ኣሎ። እቲ Parkschein Parkscheiben Parkschein እቲ ወረቐት ማለት እዩ። እቲ ገንዘብ ከፈልካ ካብቲ ማሽን ትወፅእ ወረቐት ማለት እዩ። ከም ዝኸፈልካ ትሕብር ማለት እዩ። እታ Parkscheibe ከዓ ኣብ መኪና እያ ዘላ። ከምዚ ኣብ ስእሊ ንሪኣ ዘለና እያ ማለት፣ እታ Parkscheibe እዚኣ እያ። ክልቲኤን ሲ ማዕረ ክስርዓ ኣለዎም ወይ ክልቲኤን ማዕረ ክትገብረን ኣለካ ብለና ኣሎ። ካልኣይቲ፣ Der Parkschein muss vor Kontrollen gut lesbar ausgelegt sein። እቲ Parkschein ኣብ ቅድሚት መኪና ክትገብሮ ኣለካ፣ ምክንያቱ ኮንትሮል ዝገብሩ ዝቆፃፀሩ ኣለዉ። እንድሕር ንስኻ ብዘይ ወረቐት ኣብኡ ደው ኣቢልካ ኣለኻ ከይከፈልካ ማለት እዩ ትቕፃዕ። ስለዚ ግድን ኣብ ፅቡቕ ዝረአ ኣብ ዝንበብ ክትገብሮ ኣለካ ማለት እዩ ቅድሚት መኪና። Die auf dem Parkschein angegebene Parkzeit darf nicht überschritten werden። እቲ ኣብቲ ወረቐት ተፃሒፉ ዘሎ ማለት እዩ፣ ንኣብነት ካብ ሰዓት ክንድዚ ክሳብ ሰዓት ክንድዚ ኢልካ ኢኻ ተውፅኦ፣ ንሱ ከዓ ክሓልፍ የብሉ ማለት እዩ፣ ተሓሊፉ ትቕፃዕ ኢኻ። ስለዚ እዛ ቀዳመይትን ካልኣይትን፣ እዛ ካልኣይትን ሳልሰይትን ዘለዋን መልሲ እየን ማለት እዩ፣ ቁኑዓት መልሲ ኣለዋ። Dürfen Sie hier parken? ኣብዚ ፓርክ ትገብር ከ ይፍቀደካ ዶ ወይ ይፍቀደኪ ዶ? ኦኬ፣ እቲ መልሲ ንርኣያ ሕጂ። Ja, für kurzfristige Einkäufe። ንሓፂር ግዜ ገለ ነገር ገዝእ ይፍቀደኒ ብለና ኣሎ። ኣብዚ ከምዚ ምልክት ዘለዎ ፓርኪንግ ክትገብር ማለት እዩ። ካልኣይቲ፣ Ja, als Begleitperson von Blinden mit amtlichem Parkausweis። እወ ይፍቀደኒ ከም መሰነይታ ማለት እዩ። ናይ ዓይነ ስውር ካብ ሓደ ቤት ፅሕፈት ወይ ወግዓዊ ናይ ዓይነ ስውራን ወረቐት ዘለዎ ማለት ናይ Parkausweis፣ ናይ ስንኩላን ፓርኪንግ Ausweis ወይ ወረቐት ዘለዎ ማለት እዩ። ታሴራ ዘለዎ። ካልኣይቲ፣ ሳልሰይቲ፣ Ja, als Schwerbehinderte mit amtlichem Parkausweis። ሳልሰይቲ ከዓ እወ ከም ብርቱዕ ስንክልና ዘለኒ ማለት እዩ። ናይ ካብ መንግስታዊ ወይ ወግዓዊ ናይ ፓርኪንግ ታሴራ ወይ Ausweis ዘለኒ ኮይኑ ተለካ ከዓ ይፍቀደካ እዩ ማለት። ስለዚ ንሓፂር ግዜ ንክትገዝእ ኣይፍቀደካን እዩ። ወረቐት ወግዓዊ ወይ ኦፊሻሊ Parkausweis ምስ ዝህልወካ ማለት እዩ። Amtlichen Parkausweis ምስ ዝህልወካ ጥራይ ዝፍቀደካ ናይ ስንኩላን። ኦኬ። Worauf weist dieses Verkehrszeichen hin? እዚ ምልክት እዚ ኸ እንታይ እዩ ምልክቱ ብለና ኣሎ። እንታይ እዩ ትርጉሙ? ኦኬ። Auf eine nummerierte Tiefgarage። ቁፅሪ ዘለዎ Tiefgarage ማለት ኣብ ኣንደርግራውንድ ዘሎ ትሕቲ መሬት ጋራጅ ማለት እዩ። ትሕቲ መሬት ዘሎ ጋራጅ ዝበዝሕ ሰብ ዳርጋ ርእይዎ ፍልጥ እዩ ማለት እዩ። ካልኣይቲ፣ auf eine nummerierte Umleitung። Umleitung ማለት ንኣብነት እቲ ቀንዲ ፅርግያ ምስ ተዓፅወ ብካልእ ጌርካ ንክትከይድ ማለት እዩ። ኮለል ኢልካ ብካልእ ትኸይድ። እቲ ቀንዲ ፅርግያ ምስ ዝዕፆ Umleitung ኣሎ ማለት እዩ። ተጠዋዊኻ ናብታ ዝደለኻዮ ቦታ ንክትከይድ Umleitung ይበሃል ማለት እዩ። ሳልሰይቲ፣ auf die U-Bahn-Linie 3። ናብ ሓደ ናይ፣ እዚ ምልክት እዚ ናብ U-Bahn ማለት እዩ፣ ናብ ኣብ ከተማ Untergrundbahnlinie 3 ይብለና ኣሎ። ናብ ሓደ U-Bahn ዝወስድ፣ ቁፅሪ 3 U-Bahn ዝወስድ ይብለና ኣሎ። ጌጋ እዩ ማለት እዩ። ስለዚ Umleitung ማለት እዩ። እዚ እቲ ፅርግያ ቀንዲ ምስ ዝዕፆ ናብ በዚ ጌርካ Umleitung ትገብር ይብለና ማለት እዩ። ተጠዊኻ ትኸይድ ማለት እዩ። ዝኾነ Baustelle ገለ ምስ ህሉ Umleitung ትገብር፣ ተጠዊኻ ብካልእ ትኸይድ። 13, worauf weist dieses Verkehrszeichen hin? እዚ ምልክት እዚ ኸ እንታይ እዩ ትርጉሙ? ኦኬ። Auf einer Bundesstraße። ቡንደስሽትራሰ ማለት ፌደራል ስትራሰ ማለት እዩ። ሃገራዊ ጽርግያ ማለት እዩ ቡንደስሽትራሰ። Es darf nicht schneller als 35 km/h gefahren werden። ካብ 35 ንላዕሊ ኪሎ ሜተር ኣብ ሰዓት ክትከይድ ኣይፍቀደካን ይብለና ኣሎ ክዝውር። ሳልሰይቲ፣ es muss mindestens 35 Kilometer gefahren werden። እዚ ኸኣ እንተወሓደ 35 ኪሎ ሜተር ክትጓዓዝ ኣለካ ይብለና ኣሎ እዛ ምልክት እዚኣ እንድሕር ሪኢኻ። ስለዚ ክልቲአን ቁኑዓት ኣይኮናን። ቡንደስሽትራሰ እዩ። ኩሉ ግዜ ብጫ ከምዚ ምልክት ዘለዎ እንተሪኢኻ ቡንደስሽትራሰ ማለት እዩ። ኦኬ። Worauf weist dieses Verkehrszeichen hin? እዚ ምልክት እዚ ኸ እንታይ እዩ ትርጉሙ ይብለና ኣሎ። እዚ ርኢናዮ ነርና ማለት እዩ። ኣንተ ወይ መጀመርያ ኣውቶባን ርኢና ነርና። እንድሕር ቀያሕ ከምዚኣ ሕንፃፅ ዕላታ ከዓ መወዳእታ ኣውቶባን ማለት እዩ። Auf einer vorübergehend sperrende Autobahn። ንዘይተፈልጠ እዋን ተዓፅወ ኣውቶባን ይብለና ኣሎ። Nein፣ ጌጋ እዩ። Auf das Ende der Kraftfahrstraße። እዚ ኸዓ ናይ ሓደ ክራፍትፋርሽትራሰ ወይ ካብ ሓደ ዓዲ ናብ ሓደ ዓዲ ዝኸይድ ሽትራሰ ይብለና ኣሎ። ኖርማል ኣውቶባን ኣይኮነ ወይ ቡንደስሽትራሰ ዘይኮነ ፅርግያ ናቱ መወዳእታ ይብለና ኣሎ። ኣይኮነን። Auf das Ende der Autobahn፣ እዚኣ እታ መልሲ። ናይ ኣውቶባን መወዳእታ ማለት እዩ። ኦኬ። 15፣ was ist bei diesem Verkehrszeichen erlaubt? ኦኬ። ኣብዚ ኸ እንታይ እዩ ፍቑድ ይብለና ኣሎ። Bewohner mit Parkausweisnummer። ኣብዚ ፓርኪንግ ክገብር ዝፍቀዶ ኸዓ እቶም ኣብኡ ዝቕመጡ ማለት እዩ። እቶም ኣብኡ ገዝኦም ተቐማጦ ኮይኖም ግን ኩሎም ኣይኮኑን። ናይ ፓርኪንግ ታሴራ ዘለዎም ምስ ቁፅሩ ማለት እዩ። ምስ ቁፅሩ ታሴራ ዘለዎም ኣብዚ ፓርኪንግ ክገብሩ ፍቀዶም። ቀዳመይቲ፣ Bewohner mit entsprechend nummerierten Parkausweis dürfen hier parken። ተቐማጦ ኮይኖም ናይቲ ገዛውቲ ማለት እዩ። እንድሕር ቁፅሪ ዘለዎ ናይ ፓርኪንግ ታሴራ ወይ ኣውስቫይስ ዘለዎም ኣብዚ ፓርኪንግ ክገብሩ ፍቀዶም ይብለና ኣሎ። ቅንዕትላ ማለት እዩ። Alle Bewohner dürfen jeder diese Parkplatz benutzen። እዚ ኸዓ ኩሎም ተቐማጦ ኣብዚ ፓርክ ክገብሩ ይፍቀዶም ይብለና ኣሎ፣ ወይ ክጥቀምሉ ይፍቀዶም እዩ። ጌጋ እዩ፣ ኣይፍቀዶምን እዩ። ኣውስቫይስ ምስ ቁፅሪ ዘለዎ ጥራይ እዩ ዝፍቀዶም። Solange noch andere Parkplätze frei sind, darf jeder diesen Parkplatz benutzen። እንድሕር ናፃ ኣለዎ ማለት እዚ ፓርኪንግ ፕላስ ናፃ ክሳብ ዝሃለዎ ዝኾነ ሰብ ክጥቀመሉ ወይ ፓርክ ክገብር ይፍቀዶ ይብለና ኣሎ። ጌጋ እዩ ማለት እዩ። ኣብ ከምዚ ዘለዎ ፅሕፈት እቶም ተቐማጦ ምስ ፓርክ ኣውስቫይስ ዘለዎም ጥራይ እዮም ዝፍቀዶም። ኦኬ። Was müssen Sie in dieser Situation beachten? ኣብዚ ኩነታት እዚ ኸ እንታይ ከተስተውዕል ኣለካ? ረኣይዋ እዛ ስእሊ ፅቡቅ ጌርኩም። ድሕሪ ኣብዚ 60 ክንከይድ ይፍቀደና። ድሕሪ 200 ሜትሮ ከዓ እታ ናይ ፀጋም ሽትራይፈ ወይ እታ ናይ ፀጋም መስመር ከዓ 2 ሜትሮ ንጎኒ ማለት እዩ። 2 ሜትሮ ንጎኒ መኪና ሓንቲ ኮይና ጥራይ ትሓልፈካ። ስለዚ ትሕቱ ንረኣዮ። Auf einer Länge von 200 Meter verringert sich die Breite des linken Fahrstreifens። ድሕሪ 200 ሜትሮ ብና ማለት እዩ። ይቕንስ እቲ ብራይተ ናይ እቲ ግፍሓት ማለት እዩ። እቲ ግፍሓት ናይቲ ተኣሽሙ እቲ ግፍሓት ናይቲ ብፀጋማይ መስመር ዝጓዓዝ ዘሎ ናይ ፀጋማይ መስመር ፅርግያ ማለት እዩ። ን200 ሜትሮ ዝኸውን ንውሓት ማለት እዩ። ከብል እዩ። ብ2 ሜትሮ ጥራይ ፀቢብ ክኾን ይብለና ኣሎ። ን2 ሜትሮ ዝኸውን ንውሓት። ኦኬ፣ ኣይኮነን፣ መልሲ ኣይኮነን ማለት እዩ፣ ጌጋ እዩ። ድሕሪ 200 ሜትሮ እዩ እምበር ን200 ሜትሮ ኣይኮነን ፀቢብ ክኾን። ካልኣይቲ፣ mein Fahrzeug ist mit Außenspiegeln breiter als in den Fahrzeugpapieren angegeben። እዚ ኸዓ እንታይ ይብለና? መኪናይሲ ምስቲ ናይ ደገ መስትያት ማለት እዩ ብጣዕሚ ሰፋሕ እያ ካብቲ ኣብቲ ወረቐት ተፃሒፉ ዘሎ ማለት እዩ። እዚ እውን ልክዕ እዩ ማለት እዩ። ኣብቲ ወረቐት ብዘይቲ መስትያት ተፃሒፉ ዘሎ። Nach 200 Meter verringert sich die Breite des linken Fahrstreifens። ሕጂ እዚኣ እታ መልሲ ማለት እዩ። ድሕሪ 200 ሜትሮ፣ ረኣዮ፣ ድሕሪ 200 ሜትሮ እዩ ዝብለና ዘሎ። 200 ሜትሮ ብድሕሪኡ እቲ ፅርግያ ይፀብብ። መኪናኻ 2 ሜትሮ ስፍሓት ተለዎ ጥራይ ዘሕልፈካ። ስለዚ እታ መልሲ ክልቲአንን ማለት እዩ። እዚአን ማለት እዩ። ኦኬ። Was gilt nach diesem Verkehrszeichen? እዚ ምስ ረኣና ኸ እንታይ ክንገብር ኣለና ወይ እንታይ ይፍቀድ ኣብዚ? Wirtschaftsregion Steinburg ብለና ኣሎ። ናብ ሓደ ዓዲ ንኣቱ ኣለና ማለት እዩ ሕጂ። Zulässige Höchstgeschwindigkeit 50 km/h፣ 50 ኪሎ ሜትር ኣብ ሰዓት ጥራይ ክንጓዓዝ ዝፍቀደና፣ ምኽንያቱ ናብ ሓደ Ortschaft ወይ ናብ ሓደ ዓዲ ወይ ከተማ ንኣቱ ኣለና ማለት እዩ። ካልኣይቲ፣ freie Wahl, markierte Fahrstreifen für Kraftfahrzeuge bis 3,5 Tonnen zulässige Gesamtmasse። እዚ ኸዓ ክሳብ 3.5 ቶን ንኣሽቱ መካይን ማለት እዩ ክመርፃ ክእላ እየን። እንተደልየን ብፀጋም፣ እንተደልየን ብየማን ማለት እዩ። ዋላ überholen ክገብራ ክእላ እየን። ዋላ ኣብቲ ከተማ ማለት እዩ ይፍቀደን እዩ። ምኽንያቱ ንኣሽቱ መካይን ይገብራ እየን ዋላ ኣብ ከተማ überholen ማለት እዩ። ይመርፃ እየን ዋላ እቲ እንድሕር እቲ Streifen ንኣብነት ኣውቶባን ክልተ መገዲ ኣለዎ ማለት እዩ። ከምዚ ዝሓለፈ ዝረኣናዮ ብየማን ወይ ብፀጋም ክመርፃ ክእላ እየን ንሰን እተን ንኣሽቱ መካይን። ሳልሰይቲ፣ freie Wahl, markierte Fahrstreifen für alle Kraftfahrzeuge። እዚ ኸዓ ንኩለን ማለት ዋላ LKW ንኩለን ተሽከርከርቲ ይፍቀደን እዩ ማለት እዩ። እንተደልየን ብየማን ዋላ ክሓልፋ ገለ ማለት እዩ። እዚ ግን ጌጋ እዩ፣ ኣይፍቀደንን እዩ። ኣብ ከተማ እተን ንኣሽቱ መካይን ጥራይ እየን überholen ገብራ ዝፍቀደን ማለት እዩ። ዋላ እቲ ቦታ ክመርፃ ማለት ብየማን ፀጋም እንድሕር እቲ ፅርግያ ናብ ሓደ ዳይሬክሽን ወይ ናብ ሓደ ቦታ እንድሕር ክልተ ኣለዎ ማለት እዩ። የማን ፀጋም እንተለዎ እተን ንኣሽቱ መካይን ክመርፃ ይፍቀደን ማለት እዩ። ኦኬ። Worauf weist dieses Verkehrszeichen hin? እዚ ምልክት እዚ ኸ እንታይ ሓበሬታ ወይ እንታይ ትርጉም ብለና ኣሎ? Auf eine Bedarfsumleitung für den Autobahnverkehr። ኣብ ዘድልየካ Umleitung ትገብረሉ ማለት እዩ። ናይ ኣውቶባን እዩ፣ ግን እቲ ኣውቶባን ድሕሪ ተዓፅዩ በዚ ጌርካ ትኸይድ Umleitung ትገብር። Auf eine U-Bahn-Station፣ ናይ ሓደ U-Bahn-Station፣ ናይ ሓደ ትሕቲ መሬት ዝኸይድ ባቡር መደበር ብለና ኣሎ። ጌጋ እዩ። Auf die Bundesstraße 22፣ እዚ ኸዓ Bundesstraße ከም ናይ ሓደ ፌደራል Straße ማለት እዩ፣ 22 ብለና ኣሎ። ጌጋ እዩ። ስለዚ Umleitung ኣብ ዘድልየካ እዋን Umleitung ትገብረሉ ናይ ሓደ ኣውቶባን እዩ። እዚ ምልክት እዚ እንተሪእና። 19፣ worauf weist dieses Verkehrszeichen hin? እዚ ምልክት እዚ ኸ እንታይ እዩ ትርጉሙ? እዚ ተሪእና ማለት እዩ። LPG ትብል ኣላ። ስለዚ auf eine Autogas-Tankstelle፣ Erdgas-Tankstelle oder Wasserstoff-Tankstelle። ስለዚ ኣንተ ሪእና ነይረ ማለት እዩ። Erdgas-Tankstelle ካሊእ ምልክቱ፣ ዋላ Wasserstoff-Tankstelle እውን ካሊእ ምልክቱ። ስለዚ እዚ Autogas-Tankstelle እዩ ማለት እዩ። እዛ ምልክት እዚኣ ተሪእና Autogas-Tankstelle። ኦኬ። Worauf weist dieses Verkehrszeichen hin? እዚ ምልክት እዚ እንተሪእና ኸ እንታይ እዩ፣ ናይ ምንታይ እዩ ብለና ኣሎ። Zoll Douane ብላ ኣሎ። Auf ein Durchfahrtsverbot፣ ናብዚ ዘይፍቀዶ ማለት በዚ ክትሓልፍ ዘይፍቀደካ ፅርግያ ብለና ኣሎ። Auf eine mautpflichtige Straße፣ እዚ ኸዓ እንታይ ብለና? ካልኣይቲ ኸዓ auf eine mautpflichtige Straße ብላ ኣሎ። ማለት በዚ ፅርግያ እንድሕር ኮንካ ርግጫ ትኸፍል ብለና ኣሎ። ሳልሰይቲ auf eine Zollstelle፣ እታ መልሲ Zollstelle እያ ማለት እዩ። ናይዞም Zoll ዝበሃሉ Zollamt፣ ናይዞም ጉምሩክ ናይዚ ዓዲ ማለት እዩ። ቀረፅ ገለ ዘኽፍሉኻ፣ ዋላ ናይ መኪና ቀረፅ ዘኽፍሉኻ ናቶም ቦታ እዩ ማለት እዩ። እዚኣ ተሪእና ናቶም ቦታ ኣብኡ ኣሎ ማለት እዩ። Wann dürfen Sie in dieser Station weiter auf dem linken Fahrstreifen verbleiben? ኣብዚ ኩነታት እዚ መዓስ እዩ ኣብቲ ፀጋማይ ወገን ናይቲ ፅርግያ ክትቅፅል ትኽእል ጉዕዞኻ ብለና ኣሎ። ኣበይ መዓስ እዩ ኣብዚ ኩነታት እዚ ብለና ኣሎ። እንታይ ምስ ትኸውን መኪናኻ እዩ? ከም ዝበልኩኹም እዚኣ እታ ናይ ዓንቶይ ስእሊ እያ ማለት እዩ። ድሕሪ 200 ሜትሮ እዚ ፀጋማይ መስመር እዚ መኪናና ትርከቦ ማለት እዩ። እዚ ቅድመና ዋላ ቀጠልያ መኪና ዘላ ድሕሪ 200 ሜትሮ እቲ ፅርግያ ፀቢብ ክኸውን እዩ። 2 ሜትሮ ስፍሓት ዘለዋ መኪና ጥራይ ይሓልፍ ማለት እዩ። ድሕሪ 200 ሜትሮ 2 ሜትር ዘለዋ መኪና ጥራይ ዝሓልፉ። Wenn mein Fahrzeug einschließlich Ladung tatsächlich maximal 2 Meter breit ist። መኪናይ እንድሕር ወላ ምስቲ ፅዕነታ ማለት እዩ፣ ምስ ኩሉ እቲ ናታ ስፍሓት ወይ እቲ ናታ ግፍሒ 2 ሜትሮ እንድሕር ኮይኑ ኣብዚ ፀጋማይ ጉዕዞይ ክቕፅል ይኽእል እየ ብለና ኣሎ። ሳልሰይቲ wenn mein Fahrzeug-Gemeinsatzulassungsbescheinigung Teil 1, Fahrzeugschein 2 Meter breit ist። እንድሕር መኪና ኣብቲ ወረቐታ ማለት እዩ፣ ኣብቲ ናይቲ መኪና ወረቐት 2 ሜትሮ ግፍሒ ኣለዋ ዝብል እንተኾይኑ ጥራይ እውን ክሓልፍ ይኽእል የብለና። ስለዚ ጌጋ እዩ ማለት እዩ። ምስቲ ናትካ ጽዕነት ኩሉ ሙሉ ምስቲ ናይ መስትያት 2 ሜትሮ እንተኾይኑ እቲ ናይታ መኪና ግፍሒ ወይ ስፍሓት ትሓልፍ፣ በዚ ጽርግያ እዚ ጉዕዞ ክትቅጽል ትኽእል ኢኻ ማለት እዩ። Was ist außerorts auf Vorfahrtsstraßen erlaubt? እዚ ኸ እንታይ ይብለና ኣሎ? ካብ ዓድታት ወይ ካብ ውሽጢ ዓዲ ወይ ካብ ውሽጢ ከተማ ወጻኢ ኣብ ዘሎ Vorfahrtsstraße ከምዚ ምልክት ማለት እዩ። እንታይ ይፍቀደካ? Parken auf der Fahrbahn። ኣብቲ ጽርግያ ፓርክ ምግባር ይፍቀደካ ይብለና ኣሎ። ኣይፍቀደናን እዩ። Parken auf dem Seitenstreifen። ኣብቲ ጫፍ ጽርግያ ፓርክ ምግባር ግን ይፍቀደካ እዩ። እዚኣ ቅንዕቲ ኣላ ማለት እዩ። Halten am rechten Fahrbahnrand። እዚ ኸዓ እንታይ ማለት እዩ? ደው ምባል ኣብ ሓደ የማናይ ወገን ናይቲ ጽርግያ፣ ኣብ ጫፍ የማናይ ወገን እውን ይፍቀደና እዩ ማለት እዩ። እንድሕር ካብቲ ዓዲ ወይ ካብ ዝኾነ ከተማ ወጻኢ ኮይኑ እዚ ምልክት ምስ ዝህልዎ። ኦኬ። Was gilt hier? እዚ ምልክት እዚ ተሪእና ኸ እንታይ ይፍቀደና ወይ እንታይ ማለት እዩ? እንታይ ትርጉሙ እዚ? ስለዚ ሕጂ ንሕና ኣብ ውሽጢ ቪሊስተር ዝበሃል ዓዲ ጸኒሕና ማለት እዩ። ናብ ካልእ ሾተን ዝበሃል ዓዲ ገጽና ንወጽእ ኣለና ማለት እዩ። ስለዚ ኖርማል እዩ። ካብቲ ገዛውቲ ወይ ካብቲ Ortschaft ንወጽእ ኣለና ማለት እዩ። An dieser Stelle endet eine geschlossene Ortschaft። ካብ ገዛውቲ ወይ ካብ ሓደ ከተማ ወይ ካብ ሓደ ዓዲ ንወጽእ ኣለና ብለና ኣሎ። ጽቡቕ ኣላ ማለት እዩ። An dieser Stelle beginnt eine geschlossene Ortschaft። ኣብዚ ሓደ ከተማ ወይ ሓደ ዓዲ ይጅምር ኣሎ ብለና ኣሎ። ጌጋ እዩ። An dieser Stelle endet eine Umleitung። እዚ ኸዓ Umleitung ማለት እዩ። ኣብ ሓደ ጽርግያ ብባውስተለ ድዩ ገለ ምስ ተዓጽወ Umleitung ትገብር። ብድሕሪ እቲ Umleitung ዝውዳእሉ ቦታ ይብለና ኣሎ ማለት እዩ። እቲ ተጠዊኻ ትኸደሉ መንገዲ ካልእ መንገዲ ኣብዚ ውድእ ብለና ኣሎ። ጌጋ እዩ ማለት እዩ። እታ መልሲ እዛ ቀዳመይቲ እያ ማለት እዩ። ኦኬ፣ ሕጂ ኸዓ ብመልክዕ ቪድዮ ተዳለወ ሕቶ ኢና ክንርኢ ማለት እዩ። ነስተውዕል ኩላትና። እቲ ምልክት ራእይዎ፣ ብየማን ብጸጋም ዘሎ ምልክታት ራእይዎ። እዚ ብጸጋምና ዘሎ ጽርግያ ድሕሪ ዝተወሰነ ሜትሮታት ማለት እዩ፣ ድሕሪ 200 ሜትሮ የለን ማለት እዩ። እተን ክልተ ጥራይ ተርፋ፣ እታ ንሕና ዘለናየን እታ የማናይትን ካልኣይ ግዜ ንርኣያ። ትውድእ ማለት እዛ ጸጋመይቲ ጽርግያ እዛ ብጫ መኪና ትኸዶ ዘላ ድሕሪ 200 ሜትሮ ማለት እዩ። ድሕሪ 400 ሜትሮ፣ ድሕሪ 400 ሜትሮ፣ ኣብዚ ኸዓ ድሕሪ 200 ሜትሮ ይውድእ ማለት እዩ። ስለዚ ትሕቱ ንርኣዮ። Wie sollten Sie sich verhalten? Ich wechsle auf den rechten Fahrstreifen und verzögere። ናብቲ የማናይ ወገን ማለት እዩ፣ ናብቲ LKW ዝኸድኦ ዘለዋ ናብኡ ይቕይር፣ ቀስ ከኣ ይብለና ኣሎ። እዚ ጌጋ እዩ ማለት እዩ። Ich wechsle auf den linken Fahrstreifen und überhole den roten Pkw vor mir። እዚ ኸዓ ናብቲ ጸጋማይ ጽርግያ ይኸይድ፣ ብድሕሪኡ ነታ ቀያሕ ብቕድመይ ዘላ መኪና ይሓልፋ ይብለና ኣሎ። እዚ እውን ጌጋ እዩ። Ich bleibe auf dem mittleren Fahrstreifen und verzögere። እዚኣ እታ ቅንዕቲ መልሲ እያ። ኣብዛ ዘለናያ ጉዕዞና ንቕጽል፣ ቀስ ከኣ ንብል ማለት እዩ። ምኽንያቱ እተን ብቕድመና ዘለዋ መካይን እቲ ጸጋማይ ወገን ጽርግያ ስለ ዝውድእ ዘሎ ናብዚ ቅድመና እየን ክመጻ ማለት እዩ። ብኸምኡ ቀስ ኢልና ኣብ ዘለናዮ ጉዕዞና ንቕጽል። Was endet hier? ኣብዚ በዚ ምልክት እዚ ኸ እንታይ፣ ኣብዚ ኸ እንታይ ይውድእ? ስለዚ ርዱእ እዩ ማለት Vorfahrtsstraße ይውድእ። Eine Zonenhalteverbot። ደው ክትብለሉ ዘይትኽእል ዞባ፣ ቦታ ማለት እዩ። ኣብዚ ይውድእ ብለና ኣሎ። Einen Vorfahrtsstraße፣ eine Vorfahrtsstraße ሓደ ቀዳምነት ዝወሃቦ ጎደና ኣብዚ ይውድእ ማለት እዩ። Vorausgegangene Streckenverbot። እዚ ኸዓ እቲ ብቕድመኻ ዝኸይድ ጽርግያታት ማለት እዩ። ናብኡ ንኸይትኸይድ ኣብዚ ይውድእ ይብለና ኣሎ። ስለዚ እቲ መልሲ Vorfahrtsstraße ይውድእ ማለት እዩ። እታ መልሲ እዚኣ እያ። ኦኬ። Worauf müssen Sie sich hier einstellen? ኣብዚ ኸ እንታይ ኣብ ግምት ከተእቱ ኣለካ ወይ እንታይ ክትሓስብ ኣለካ እዚ ምልክት እዚ ምስ ትርኢ? Dass Kinder häufiger als sonst über die Fahrbahn laufen። እዚ ሕጂ ዝበዝሐ ግዜ ኣብ ጥቓ ቤት ትምህርትታት እዩ ዘሎ። ምክንያቱ ቆልዑ ብኡ ስለ ዝሓልፉ ማለት እዩ። ሓደ ሰብ ኣብኡ ደው ኢሉ ነተን መካይን ደው እንዳበለ የሕልፎም ማለት እዩ። ቀዳመይቲ dass Kinder häufiger als sonst über die Fahrbahn laufen። እዚ ኸኣ ካብቲ ኖርማል ኩሉ ግዜ ማለት እዩ ቆልዑ ዝበዝሐ ግዜ ዝሓልፍሉ ቦታ ይብለና ኣሎ። ልክዕ ማለት ጥቓ ቤት ትምህርቲ ወይ ኣብ ገለ ዝኾነ ኣብቲ ቆልዑ ብብዝሒ ዝርከብሉ ቦታ እዩ ዘሎ እዚ። ጽቡቕ ኣላ ማለት እዩ። ካልኣይቲ dass Kinder unter Anleitung auf der Fahrbahn spielen። እዚ ኸኣ እቶም ቆልዑ ማለት እዩ ሓደ ሰብ እንዳተኸታተሎም ኣብቲ ጽርግያ መጻወቲ ይብለና ኣሎ። ጌጋ እዩ ማለት እዩ። Dass der fließende Verkehr einhält። እቲ ብቕድመኻ ዘሎ መካይን ደው ከም ዝብሉ ማለት እዩ። ምክንያቱ ቆልዑ ዝበዝሐ ግዜ ስለ ዝሓልፉ በዚ። እተን መልሲ እዚአን እየን ማለት እዩ። Worauf weist dieses Verkehrszeichen hin? እዚ ምልክት እዚ ኸ እንታይ ማለት ይብለና ኣሎ። እዚ ምልክት እዚ ኸኣ ቀያሕ ትሪእዋ ኣለኹም ማለት እዩ። እንድሕር ኬድካ ኣይትምለስን ኢኻ፣ ኣብኡ ደው ጥራይ ኢኻ ክትብል ትኽእል። ገዛኻ እንተኾይኑ ጥራይ ኢኻ ናብኡ ትኸይድ፣ ሳካሰ ይበሃል ማለት እዩ። ናብኡ ተኸይድካ ንክትምለስ ቁሩብ ኣሸጋሪ እዩ ማለት እዩ። ትምለስ ኢኻ ግን ጉዕዞኻ ኣይትቕጽልን ኢኻ፣ ናብ ዝኾነ ብኡ ጌርካ ትምለስ ጥራይ ኢኻ ንድሕሪት። Auf eine Sackgasse ይብለና ኣሎ። ሳካሰ እዩ ሽሙ። Auf eine Unterführung ናብ ብታሕቲ ዝሓልፍ ጽርግያ ይብለና ኣሎ። ካልኣይቲ ማለት። ሳልሰይቲ auf eine für den Fahrzeugverkehr gesperrte Straße። እዚ ኸኣ ነተን መካይን ዝተዓጽወ ጽርግያ ይብለና ኣሎ። ንዝኾነት መኪና። እዚ እታ መልሲ እዛ ቀዳመይቲ ዘላ ሳካሰ እዩ ዝበሃል እዚ። ሳካሰ ኬድካ ብኡ ጌርካ ጉዕዞኻ ኣይትቕጽልን ኢኻ፣ ደው ትብል ማለት እዩ። ስለዚ ዝበዝሐ ግዜ ናብዚ ዘይምእታው ማለት እዩ። ምክንያቱ ክትምለስ ከለኻ ቁሩብ ከሸግረካ ይኽእል እዩ። ፓርኪንግ ዝገብራ መካይን እንድሕር ኣለዋ ማለት እዩ። Worauf weisen solche Verkehrszeichen hin? እዚ ምልክታት እዚ ኸ እንታይ ሓበሬታ ይህበና? እዚ ታቤላ እዚ እንድሕር ርኢና። Auf die Unterführung bis zur nächsten Tankstelle። ናብቲ ዝመጽእ ወይ ብቕድመኻ ዘሎ ታንክስቴለ ርሕቀት ማለት እዩ፣ 48 ኪሎ ሜትር ርሕቀት ኣለካ ማለት ይብለና ኣሎ። ካልኣይቲ auf die Nummer einer Autobahn፣ ቁጽሪ ናይ ኣውቶባን እዩ ማለት እዩ። ናይቲ ጽርግያ ኣውቶባን ዝበሃል ጽርግያ ቁጽሪ እዩ። Auf die Nummer einer Europastraße። እዚ ኸኣ ናይ ሓደ ኤውሮፓሽትራሰ ዝበሃል ቁጽሪ ይብለና ኣሎ። ኤውሮፓሽትራሰ ዝበሃል እውን ክንሪኦ ኢና፣ ክንመጾ ኢና። ኤውሮፓሽትራሰ ዝበሃል ጽርግያ እውን ኣሎ፣ ሽሙ ከምኡ ማለት እዩ። ስለዚ ናይ ኣውቶባን ቁጽሪ እዩ እዚ ግን፣ ቁጽሪ 48 ማለት እዩ። Was ist bei diesem Verkehrszeichen zu beachten? ኣብዚ ምልክት እዚ ኸ እንታይ ክነስተውዕል ኣለና? እዚ ምልክት እዚ ምስ ንርኢ፣ እዚ ታቤላ እዚ ተሪእና ማለት እዩ። ሓደ Fahrzeuge dürfen hier nicht geparkt werden። ኣብዚ መካይን ፓርክ ክገብራ ኣይፍቀደን ይብለና ኣሎ። ካልኣይቲ die Straßenbeleuchtung brennt nicht die ganze Nacht። እቲ ኣብቲ ጽርግያ ዘሎ መብራህቲ ማለት እዩ፣ ሙሉእ ለይቲ ኣይበርህን እዩ። ሳልሰይቲ Fahrzeuge dürfen hier ohne Beleuchtung die ganze Nacht geparkt werden። ኣብዚ ኸኣ እንታይ ይብለና ኣሎ? እቶም መካይን ብዘይ ዝኾነ መብራህቲ ኣብዚ ሙሉእ ለይቲ ፓርኪንግ ክገብራ ይኽእላ እየን ይብለና ኣሎ። ስለዚ እቲ ቁኑዕ መልሲ እዛ ካልኣይቲ ዘላ እያ። ኣብ ዘሎ ናይ ጎደና መብራህታት ሙሉእ ለይቲ ኣይሓድርን እዩ ወይ ኣይበርህን እዩ ማለት እዩ። Was gilt nach diesem Verkehrszeichen? ድሕሪ እዚ ምልክት እዚ ምርኣይና ኸ እንታይ ክትገብር ኣለካ ማለት እዩ? ኦኬ። ቀዳመይቲ bei Dunkelheit darf mit Standlicht gefahren werden። ምስ ጸልመተስ በቲ ደው ምስ በልካ ተብርሆ ልቺ ክትጓዓዝ ትኽእል ኢኻ ይብለና ኣሎ። ጌጋ እዩ። ተጸልሚቱ እንተወሓደ Abblendlicht ትውልዕ ማለት እዩ። ተዘይኮይኑ ከዓ Fernlicht ወሊዕካ ትጓዓዝ። እቲ ናይ ቀረባ ወይ ናይ ርሑቕ ልቺ ወሊዕካ ክትጓዓዝ ኣለካ ተጸልሚቱ። ቁጽሪ 1 ጌጋ እያ ማለት እዩ። ክልተ፣ ካልኣይቲ ኣማራጺ፣ parkende PKW dürfen mit der Parkleuchte gesichert werden። እተን ፓርኪንግ ዝገበራ ንኣሽቱ መካይን ማለት እዩ፣ በቲ ናይ ፓርኪንግ መብራህቲ ኣሎ ማለት እዩ፣ ብኡ gesichert werden፣ ብኡ ተኣሽሙ ክኾና ኣለወን። Parkleuchte ገይረን ፓርኪንግ ክገብራ ኣለወን ማለት እዩ። ንጥንቃቐ ማለት እዩ። ሳልሰይቲ Überholen darf nicht durch Hupen angekündigt werden። Overhalen ማለት ምሕላፍ መካይን ማለት እዩ። ብክላክ ጌርካ ክትሓልፍ ኣይፍቀደካን ማለት እዩ። ኣብ ውሽጢ ዓዲ ስለ ዝኾነ ክላክ ጌርካ ክትሓልፍ ኣይፍቀደካን እዩ። ኦኬ፣ ስለዚ እቲ መልሲ እዘን ክልተ እየን ማለት እዩ። እተን ፓርኪንግ ዝገበራ ብፓርክሊcht ወይ በቲ ናይ ፓርኪንግ መብራህቲ ገይረን ፓርኪንግ ገብራ ኣለዎ ማለት እዩ። እታ ካልኣይቲ ከዓ overhalen ብክላክ ወይ ብዝኾነ ምልክት ድምፂ፣ ናይ ድምፂ ምልክት ማለት ክላክ ጌርካ ኣይፍቀድን እዩ ማለት እዩ። ስለዚ እዚአን እተን መልሲ። Wie müssen Sie sich bei diesem Verkehrszeichen verhalten? ኣብዚ ምልክት እዚ ኸ እንታይ ክትገብር ኣለካ? እዚ ምስ ትርኢ ማለት እዩ። እዚ Zebrastreifen ማለት እዩ። እዚ ሰባት ዝሓልፍሉ መገዲ ማለት እዩ። Ich muss den Fußgängern das Überqueren der Fahrbahn ermöglichen. እዚኣ ፅቡቅ ኣላ ማለት ነቶም ብእግሮም ዝሓልፉ ዘለዉ ተጓዓዝቲ ክሓልፉስ ዕድል ክፈጥረሎም ኣለኒ ማለት እዩ። ኣነ ደው ኢለ እሶም ክሓልፉ ጽበዮም ማለት እዩ። ካልኣይቲ፣ Ich muss mit mäßiger Geschwindigkeit heranfahren, wenn Fußgänger die Fahrbahn erkennbar überqueren möchten. እዚ ኸኣ እንድሕር ሰባት ክሓልፉ ርኢኻ ኣብ ጽርግያ ማለት እዩ፣ ቀስ ኢልካ ናብኡ ትበጽሕ ማለት እዩ። መታን እሶም ክሓልፉ ማለት እዩ። ሳልሰይቲ፣ Ich darf nicht auf dem Fußgängerüberweg zum Stehen kommen, wenn der Verkehr stockt. እንድሕር ብቕድመኻ ዘለዋ መካይን ደው ኢለን ኣለዋ ማለት እዩ። እንድሕር Stau ገይረን ኣለዋ፣ መሊአን ኣለዋ ማለት እዩ። ንስኻ ኣጋጣሚ ኣብቲ ጽርግያ Zebrastreifen ኣብቲ ሰባት ዝሓልፍሉ ጽርግያ እንድሕር ደው ክትብል ኮንካ፣ ቅድሚኡ ደው ክትብል ኣለካ ማለት እዩ። ኣብቲ ልዕሊ ሰባት ዝሓልፉ ደው ክትብል ኣይትኽእልን ኢኻ። ምኽንያቱ ሰባት ክሓልፉ መታን መገዲ ክህልዎም ማለት እዩ። ስለዚ ሰለስቲአን ቁኑዓት ኣለዋ ማለት እዩ። Wie hoch muss die durch die Bauart bestimmte Höchstgeschwindigkeit eines Kraftfahrzeugs mindestens sein, wenn man diese Straße benutzen will? ክንደይ ናይ ማለት እታ መኪና ክስራሕ ከላ ማለት እዩ፣ ክንደይ ልዑል ዓቐን ክህልዋ ኣለዎ ማለት እዩ፣ እንተወሓደ ናይታ መኪና ክስራሕ ከላ በዚ ምልክት እዚ ክትጓዓዝ ማለት፣ በዚ ምልክት ዘሎ ጽርግያ ንክትጓዓዝ ክንደይ ዝለዓለ ኪሎ ሜትር ክህልዋ ኣለዎ እታ መኪና ማለት ክስራሕ ከላ? እንተወሓደስ ክንደይ ዝለዓለ ክህልዋ ኣለዎ? ክንደይ ክትጓዓዝ ክትክእል ኣለዋ እታ መኪና? ቀዳማይ 61 ኪሎ ሜትር ኣብ ሰዓት ማለት እዩ። ካልኣይ 51 ኪሎ ሜትር ኣብ ሰዓት፣ ሳልሳይ 81 ኪሎ ሜትር ኣብ ሰዓት ማለት እዩ። እቲ መልሲ 61 እዩ። እታ መኪና እንተወሓደ 61 ኪሎ ሜትር ኣብ ሰዓት ክትጓዓዝ ኣለዋ በዚ ጽርግያ እዚ ንክትከይድ ማለት እዩ። Bundesstraße ይበሃል እዚ ማለት እዩ። እንተወሓደ 100 ክትከይድ ፍቀደካ ኣብዚ እንተለዓለ። ኦኬ። Worauf weist dieses Verkehrszeichen hin? Auf das Ende der Kraftfahrstraße, auf das Ende der Autobahn, auf ein Verbot für Kraftwagen. እዚ መወዳእታ ናይ ኣውቶባን ይብለና ኣሎ፣ ኣይኮነን። ናይ ኣውቶባን ዓንተ ወዲእና ማለት እዩ፣ ጌጋ። Auf ein Verbot für Kraftwagen። እዚ ኸ ዕጹው ናይ ሓደ መካይን ዘይጓዓዛሉ ይብለና ኣሎ። Kraftwagen ናይዘን LKW ማለት እዩ። ንሰን ዝጓዓዛሉ ዘይክእል መገዲ ይብለና ኣሎ። ጌጋ እዩ ማለት እዩ። ቀዳመይቲ ዘላ auf das Ende der Kraftfahrstraße። እዚኣ እታ መልሲ ማለት እዩ። Kraftfahrstraße እንተወሓደ 100 ትጓዓዘሉ እዩ ማለት እዩ። ስለዚ ናቱ መወዳእታ እዩ ማለት እዩ። እዚ እታ መልሲ እዚኣ እታ ቅንዕቲ። ኦኬ። Welches Verhalten ist auf Straßen mit solchen Schutzstreifen für Radfahrer richtig? ኣብዚ ምልክት እዚ ከም ናይ Radfahrer ማለት ብሳይክል ዝጓዓዝ ሰብ መከላኸሊ ገይሮምሉ ማለት እቲ ምልክት እቲ ነጥቢ ነጥቢ። ስለዚ ኣብዚ ኩነታት እዚ ኸ ኣየናይ እቲ ቁኑዕ ማለት እንታይ ክትገብር ኣለካ? ከመይ ዓይነት ኣጓዓዛ ወይ እንታይ ዓይነት ጠባይ ጌርካ ትጓዓዝ ኣለካ ብለና ኣሎ። ከምዚ ምልክት ዘለዎ ጽርግያ ምስ ትረክብ። ኦኬ። Ich darf den Schutzstreifen zum Parken mit benutzen. ኣብዚ ሳይክል ትሓልፈሉ ማለት እዩ። ናብኡ ኣትየስ ፓርኪንግ ክገብር ይኽእል እየ ወይ ክጥቀመሉ ይኽእል እየ፣ መኪናይ ፓርክ ክገብር ብለና ኣሎ። ጌጋ እዩ ማለት እዩ። ካልኣይቲ፣ den Schutzstreifen bei Bedarf befahren, wenn eine Gefährdung von Radfahrern ausgeschlossen ist. ክጥቀመሉ ይኽእል እየ ማለት እዩ። ናብቲ ሰብ ሳይክል ዝኸዱሉ መገዲ ክጥቀመሉ ይኽእል እየ እንድሕር ንዝኾነ በዓል ሳይክል ሓደጋ ዘየምፅእ ኮይነ ማለት እዩ። ኣብ ዘድለየካ እዋን ማለት እዩ። ኩሉ ግዜ ዘይኮነ ናይ ግድን ኣብ ዘድለየካ እዋን ቅንዕትላ ማለት እዩ። Den Schutzstreifen in keinem Fall befahren። እዚ ኸዓ ኖርማል በቲ ናይ ሳይክል መገዲ ይኸይድ ይብለና ኣሎ፣ ወላ ኣብ ዘየድልየካ እዋን ማለት እዩ። ስለዚ እታ መልሲ እዚኣ እያ ማለት እዩ። ኣብ ዘድልየካ እዋን ጥራይ ኢኻ ትጥቀመሉ እምበር ኩሉ ግዜ ኣይኮነን። ናይ ግድን እንተኾይኑ ጥራይ እዩ። Was müssen Sie bei dieser Verkehrszeichenkombination beachten? እዚኣ እውን ርኢና ንፈልጥ ኢና ማለት ኣብ ዝሓለፈ መደባት፣ እቶም ዘይረኣኹሞ ምናልባት ኬድኩም ክትሪእዎ ትኽእሉ ኢኹም ኣብቲ ዝሓለፈ ቪድዮታት ማለት እዩ። Abknickende Verfahrensstraße ይበሃል እዚ። ሕጂ እዚ ምልክት እዚ ተሪእና እታ ደማቕ ዘላ እታ ኢና ንርኢ። ናብ ጸጋም ትጥወለ ማለት እዩ። እታ ዝደመቐት ክፋል ማለት እዩ። ናብኣ ቀዳምነት ኣለና ማለት እዩ። እቲ ሕቶታት ንርኣያ ሕጂ። Wenn ich geradeaus weiterfahre, muss ich rechts blinken። እንድሕር ትኽ ኢለ ክኸይድ ኮይነ ናብ የማን ምልክት ክህብ ኣለኒ ወይ መብራህቲ ብሊንከን ክገብር ኣለኒ ማለት እዩ። ጌጋ፣ ቁኑዕ ኣይኮነን እዚ። Wenn ich der Vorfahrtsstraße folge, muss ich links blinken። እዚ ልክዕ ኣሎ ማለት እዩ። እንድሕር ናብቲ ቀዳምነት ዝወሃቡ ጽርግያ ትከይድ ትኾንካ ሊንክስ ብሊንከን ጌርካ ትከይድ ኣለካ። ሳልሰይቲ፣ Die Fahrtrichtung nach links ist vorgeschrieben። ናብ ጸጋም ክትጥወስ ሕጊ ይብለና ኣሎ። ናብ ካልእ ትከይድ ኣይፍቀደካን፣ ንጸጋም ጥራይ ትጥወ እዚ ምልክት እንተሪኢኻ፣ እዚ እውን ጌጋ እዩ ማለት እዩ። ስለዚ እቲ መልሲ እዛ ማእኸለይቲ ወይ ካልኣይቲ ዘላ ጥራይ እያ ማለት እዩ። ኦኬ፣ ናይ ሕጂ ዝሓሰብክዎ ኣርእስቲ እዚ እዩ ነይሩ። ብጣዕሚ ጠቓሚ ኮይኑ ክትረኽብዎ ተስፋ ገብር፣ ምኽንያቱ ዝበዝሐ ምልክታት ወይ ታቤላታት ዝነበሮ ስለ ዝነበረ ማለት እዩ። እንድሕር ዝኾነ ነቐፌታ ወይ ርእይቶ ወይ ሕቶ ተለኩም ኣብ ኮመንት ጸሓፉለይ ማለት እዩ። ዝኾነ ጌጋታት ክህሉ ስለ ዝኽእል ማለት እዩ። ምኽንያቱ እዚ ቋንቋ ኣዴና ስለ ዘይኮነ ማለት እዩ። ካልእ ጠቓሚ ኮይኑ ወይ ንካልእ ሰብ ጠቂሙ ተልኩሞ ሼር ግበርዎ። Bis zum nächsten Mal። ቻው ቻው።